ኣብ ግብጽ ዝርከቡ ኤርትራውያን ምስ ፍሉይ ምሕጽንታ ማለትዩ ንግብጻውያን ይኸስዎም ኣለው ኣብ ልዕልና በደል የብጽሕለው ዘይተደለየ ግህሰት ሰብኣዊ መሰሉን ይፍጽሙላ ኣለው ክብልኦም ዝኸሱ ዘለዎ ማለትዩግዚያዊ ምሕዳር ትግራይ ነቲ ማእኸላዊ መንግስቲ ቦታታት ቶም ናይ ቅድሚ ሕጂ ዝነበሩ ናይ ሰሜን እዚ ቦታታት ይደሎም እየ ኣብ ኣቶም ከዓ ንድሕንነት ዓድን ንካሊእን ክዕርድ እየ ዝበሎ ተቐቢልዎ ሓቢሮም ክሰርሑ ተስማዕምዖም ዝብል ሓሶት እዩ ወይ ከዓ ውድቂ ይኽብል ነፂግዎ ነቲ ሓሳብ ማለት እዩ ዘርእሰናይ ግርማይ እውን ኣብ ኤርትራ ውሽጢ ኮይኑ ስልክ ደው ኢሉ መጀመርያ ግዜ ኣይተኣሰርኩን ኣለኹ ይኽብል ጀሚሩ ኣሎ ብዝኾነ ጀነራል ኣበባው ታደሰ ነቲ ጉዳይ ዘመልኪቱ መግለፂ ሂቡ ወይ ከዓ ፈኸሮ እስሚዕ ኣሎ ማለት እዩ ክንሕዞም ኢና ክንቋፅሮም ኢና ዝኽልክለና ያለን ዝብል እዩ ዶክተር ቴድሮስ ኣድሓኖም ነቲ ጉዳይ እዚ ኣረጋግዕዎ ግደፉ ተረጋግዑ ኣህድእዎ ወይ ከዓ ብሰላማዊ መንገዲ ፍትሕዎ ክብል እዩ ሓሳቡ ገሊጹ ዘሎ ኤርትራ ከዓ ብተመሳሳሊ ማለት እዩ ብሱዳን ተኸሲሳላ RSF ራፒድ ሳፖርት ፎርስስ ንመንግስቲ ኤርትራ ከሲሶም ኣለዉ ኣብ ናይ ሎም ዓንቲ ትሕዝቶታት እዚኦም ኩሎም ኣቕናዕ ቢለ ማለት እዩ ከቕርበልኩም ክፍትን እየ ነዚ ቻናል እዚ ሓደሽቲ ኮይንኩም ወል ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ ነባራት እንድሕር ዳ ኮይንኩም ድማ ሃናፂ ርእቶ ዝጽሕፉለይ ሰባት ኩሉ ግዜ እናጽሓፉሉ እዮም ዝርከቡ ናብ ሃናፂ ርእቶኦም ሒዘኩም ክሰግር እየ ሙኡዝ ግደ እዩ ሃናፂ ርእቶ ዝጽሕፈለይ ኩሉ ግዜ ካብኣቶም ከዓ ነዚ ቻናል እዚ ላይክ ብምግባርን ሳፖርት ብምግባርን ተፈልዩ ኣይፈልጥን ብጣዕሚ ይቕንለይ ክብረት ይሃበለይ ሞስት ፕሮባብሊ ኣብቶም ዝገብሮም ሽልማታት ማለት እዩ ሓደ ክትከውን ከዓ ብጣዕሚ ደስ ይብለኒ እዩ ይቕንለይ ክብለካ ደሊ ወዲ ትግራይ ላይክ ገይሩ ሽደን ጅግና ኢኻ ኣጆኻ ቀጽሎ ክብል እዚ እውን ብተመሳሳሊ ወዲ ትግራይ እውን ኣተባቢዕን ኣሎ ጅግና ኢኻ ኣይልን ኣሎ ማለት እዩ ምስ ጫማይ ክሕድረኒ ከምዚ ዓይነት ፉሊ ኮሜንት ሂቡን ኣሎ ሚካኤል ብርሃነ ወይ ከዓ ማይክል ብርሃነ ማለት እዩ ንፉዕ ንጹር እዩ ሓበሬታኻ በርትዕ ክብል እዩ ናይ ሎም ማዓንቲ ርእቱ ገሊጹለይ ዘሎ ማለት እዩ የኽብረለይ የቐንየለይ ቀላት ተወልደ መድህን ብዛዕባ ተትማለ ሰራሕክዎ ቪድዮ እዩ ብዛዕባ ሕዋኣት ፍጥረት ደቂ ሕድርትና ቀደም ኣሜሪካ ኣብ ቃኘው ኤርትራ ኣብ ዝነበረትሉ ካብ ማይ ዒዳጋ ሒዞም ክመራመሩሉ ወሲዶሞስ ብድሕሪኡ ከቢድ ህቦብላዊ ዝናብ ዘኒቡ ሓደ ብጽሒ ሞይቱ ኢለን ሓንቲ ኣደ ኣዕሊልና ነይረን እንግሊዛውያን ዓብይ በዓቲ ኣብ ሃገሮም ኣለዎም ጨረታ ቀሪቦም ነይሮም ኣብኡ ኮይኖም ምስ መናፍስቲ ምስ መንግስቲ ምስጢራት ዓለም ዝራኸቡ ማለት እዩ እዚ ናይ ዩፎ ኣብዚ ኩናት ሩስያ ዩክሬን ሓደ ዲስክ ናብ ሩስያ ኣሜሪካ ልኢኻስ ብጸረ ሚሳኤል ከም ዝተሃርመትን ከቢድ ድምፂ ከም ዝተሰምዐን ተነጊሩ ነይሩ እዞም ኩሎም ነገራት ሲ ሞስት ፕሮባብሊ ክህሉ ይኽእሉ እዮም ከም ዜና እውን ድማ ሓደሽቲ ኣይኮኑን ሰሚዕናዮም ንፈልጥ ኢና ዝብል እዩ ናይ ቀላት ሓወይ ርእቶ ማለት እዩ ኣነ እውን ብተመሳሳሊ ብዛዕባ ጉዳያት እዚኣቶም ንውሕ ዝበለ ስፍሕ ዝበለ መጽናዕቲ ገይረ ፈልጥ እየ ማለት እዩ ከምዞም ዞም ዲስክ መብዛሕትኡ ግዜ ዲስክ ቅርጽ ኣይኮነን ግን ኣስትሮይድስ ወይ ከዓ ስብርባር ተወንጨፍቲ ከዋክብቲ ወዘተ ዝበሃል ነገራት ንመሬት ይመጹን ኩሉ ግዜ ይስሕትዋን ክዋዓይሉ ካርማይሉ ጃየንት ኮኸብ ወዲቁ ዓብይ ኮኸብ ገለ ይበሃል ንሰምዒና ወል ኣብ ካሊ ዓለም ካብቲ ንሕና ንነብረሉ ዘለና ዓለም ንሕና ኣክሰስ ዘይንገብሮ ዳይሜንሽን ኣሎዶ የለን ዝብል ብዙሓት ሰባት ዝካትውዕሉ እኳ እንተኾነ ግን ምጥርጣሮም ኣይተረፈን ኣብቲ ናይ ሎም ማዓንቲ ጉዳይ ግን ከምዚ ዓይነት ቪድዮ ዘይኮነ ብሓፂሩ ካሊ ዓይነት ቪድዮ ሒዘልኩም መጽእ ዘለኹም ሎም ማዓንቲ ከዓ ብተመሳሳሊ ክትመሃሩሉ ትኽእሉ ቪድዮ እዩ ማለት እዩ ክንመሃረሉ ንኽእል ጉዳይ እዩ ናብ ናይ ሎም ማዓንቲ ቪድዮ ሒዘኩም ክሰግር እየ ኣቐድመ ኣቢለ ግን ናብቲ ጉዳይ ናብዚ ሒዘኩም ክሰግር ማለት እዩ ኣብዚ ጉዳይ እዚ ዘሎ ጓል ኣሉላንድያ ድምፂ ኩኑና ኢሎም ኤርትራውያን እንታይ ስለ ዝገጠሞም እንታይ እዩ ዝወፅሖም ዘሎ ናይ ባሕቅሲ እቲ ዝበሃል ዘሎ ኩነታት ከመይ ዝኣመሰለ ስቃይን መከራን እዩ ነዞም ህዝብታት ዝወፅሖም ዘለው ናይ ቃል ናይ ኣፍ እሙናት መሰኻኽር ባዕሎም ቀሪቦም ዝዛረብሉ ዘለው ጉዳይ እዩ ግን ንስማዕዮ ሰላም ኣሕዋተይ ሎማ ዓንቲ ብጣዕሚ ሒዘልኩም መፅአኒ ይኹል ኣብ ቲክቶክ ጎራት ኤርትራውያን ብምልኦም ትውፅሕ እዚኣ ኣብ ግብፂ ዘለው ኤርትራውያን ኣሕዋትና ብጣዕሚ ይሳቀይሉ ብላምባ እግሮም እናተቃፀሉ ትቁስሉ መምፃኽዎ ክዓፅኒ ኣካውንት ብጣዕሚ እዮም ዘሕዝኑኻ ኣዴታት ኣብ ፅርጋ ተታሒዘን ብፖሊስ ተታሒዘን ዓደና ተጠረዛ ደቀን ገዲፈን ይጥረዛ ኣለዋ ኣብ መንገዲ ኣብ ተረኺበን ኣብ እስር ቤት ኣቴን ደቀን ክልተ ቆልዑ ብጥሜት ኣብ ገዛ ተዓፅዮም ሞይቶም ተረኺቦም ብኣወዳት ለወዳት ይድፈርሉ ኣብ ወዲ ይድፈርሉ ኣጓላቱ ይድፈር ኣለዋ ይሳቀያ ኣለዋ እና
إذن أراكم سقطوا لكم سي إساتهم جنزوي دلي دم تأخذنا يمزلوا له أو لو أم حراي إرتراوي تجراوي بمولو يمزلونا لازم حواتنا زيهم دم تنخنهم كم متدحننا سبت أو يسأله تقصلوا زوج مزرب حوالي أكاونتك عاتلينا بتعمي مزحزون أزور إخم تحفل لكم إرتران تكتوغرات كن أبي لكم بتعمي متمالي أبلا يفناتي بسم شيء فيديوهات سريدهم لي بتعمي حزينة بتعمي مالتي بتعمي همز ده سبت أو يسأيك موت يحشن كارت سقايسو مالتينا لا بز حساب شير جور لي دمتي نظام حواتنا نخنا أتوم سبعة بتعمي زقدفكم قديفكم بجاهم سلام أو سلف وصلوا بجاهم سلام أو سلف وصلوا بكا سالن سينام أقرم حبيت استقص سبعة جنا الله أنتم زعور سبعة الله نبلا لنا خبر زقوب بزح خلقن علم كلهم تأخذ زحربتكم صراحكم قديفكم بسنا بتزوج سنة ندو أفسما وصفوسو بمايت بشحت عمس قبل صدام فتلهم سوق كنبل تحتات زي اللي هون زقود دايزي زقود دايزي سومنات أوارح ندهر تمليو بيوت زوج سخافتي ما أسرت زيجا زخونة زيجا يبلنا حراي حجي انت بمسكونه وايو مجمريا كتسمع كلخا كتوصح لي يقبأك زبل حسابي لما عنتك نقرأكم مسكونه وايو كليو حوي حفتين را خمزي زبلت كمزي نيرو زخري قبر الله شمعة خبرها الله وزت زبهال نو تشمع مبراه زصلا نغير ايكونن اتي زموتسب ወይ ካስተሰው ምዝካር እዚውን ዝጽላ ነገር አይኮነን ወል ፓርትናር ይተባሃልን አዩ አካልና አዩ ክንዛረበሉ ግድኒ ግን ንሱ አይኮነን ሰብሲ ይመውታሉ ሰው ይመውታሉ ማለት በኋላ ባህላታ ማለት እዩ ቁጥርና ይቀነሰናሎ ይጎድለናሎ ማለት እዩ ቁጥር ይቀነሰናኻ አይንደልኒና ዘይንደልን ድሕርዳ ኮይና ነዚ አቶም ድምጽ ዘይምኾን ማለት ነትጽባሕ ኣብ ዝተፈላለዩ ዓለማት ዝመጽ መከራ ሕጅውን ኣሚንልካ ናይ ምቕባል ከይዲ እዩ ሃገራት ሙከራኤን ዝገብራ ዘሎ ምባል ይካኣል በተሓደ ወገን ታይኮኒ መጽ ዝዓይነቱ ሪኣክሽን እዩ ከምዚ ዝበሉ ሰባት ግፍዒ ዝብድሉ ዘለው ሰባት ግፍዒ ዘብጽሑ ዘለው ሰባት ብጥሙር ሓይልን ብጥሙር ቀላጽምን ብጥሙር ድምጽን ኢኻ ክትገትኦም ትኽእል ማለት እዩ እዚ ዝኸውን ከዓ ድምጽኻ ኣብ ዝተፈላለዩ ትዊት ትገብሮም ኣብ ትጽሕፎም ኣብ ተቕርቦም ኣብ ተመሓላልፎም ሓበሬታታት ብምልኦም نستጸገመ ሰብ ነቲ ፍትሕ ሰኣነሰብ ነተሰቃይ ዝወጽሖ ዘለ ሰብ ድምጽ ክኸውን ብዝኽእል መልክዑ ኣቀራርባኻ ከተመሓይሻለካ ማለት እዩ ሕጂ መንግስቲ ኤርትራ ምስ መንግስቲ ግብጺ ወል ይሰርሓሉ ኣብ ዝብል ጉዳይ እዚ ኩነታት እዚ ዶም ተፈጠረ ኣይፈለጥኩን ብስሩውን ብጣዕሚ ዝድንጾካ ነገር እዩ ዋላ ብዝኾነ ይኹን ግን ብዘይ የገድስ እቶም መንግስታት ሓቢሮም ከም ዘይሰርሑን ንጥፋት ጥራሕ እንትኾንተሉን ሓቢሮም ከም ዝሰርሑን ዘርኢ ጉዳይ እዚ እንዲዩ ኣነ ግን ነቲ ካሊ ድምጽ ክኸውን ዝኽእል መልእኽቲ እየ ዘስምዖ ዘለኹ ሓደ መዓልቲ ስራሕ ምግዳፍ ክንደይ ዝኣክል ህይወታት ከድሕን ከም ዝኽእልን ክንደይ ዝኣክል ህይወት ከተርፍ ከም ዝኽእልን ብስሩውን ቀጻላይ ውሕስና ሃልዋትን ሓድነትን ናይ ህዝቢ እዚ ተስፋን ከምዚ እማመ ማለት ናይ ምህላው ምልክት ጭራ ብርሃን ጭራ ህይወት ዝኾነ ነገር ኣብዝነ ሕጂ ዝኸውን ድምጽ ኣብ ትሕጂ ዝግበር ድምጽ ሶ ናይዞም ሰባት እዚኣቶም ድምጽ ከም ናይ ብዙሕ ሰብ ድምጽ ጌርካ ይቁጸር ክኽእል ዘለዎ ማለት እዩ ንምንታይ ከወድን ወዲ ይደፍሮ ንምንታይ ከእስር ቤታት ሕጊ ኣብ ዘይብሎም ቦታታት ይሰሩ ሰብኣብ መሰሎም ንምንታይ ይገሃስ እቲ ዓዲ ክትወስዶ ክበጽሓ ዝግብኦ ሳዕብየንን ኮንሲኩዌንስን ክበጽሓ እዩ ዘለዎ ናይ ብሓቂ ክትቅጻዕ ክትእሰር ክትኩነን ልቕሓት እውን ከም ክትክልከል ክትግፍዕ ኣለዋ ምክንያቱ ሰብኣዊ መሰላት ናይዞም ኤርትራውያን ክትኽብር ክትክእል ኣለዋ ናትቆል ኤርትራውያን ቀጺሉ ናብ ተጋሪ ክሰግር ቀጺሉ እዚ ማለት ፉሊ ግዜ ዝበሃል ነገር የለን ፉሊ ሰባት ኣይኮኑን ፉሊ ሕብረ ቆርበት የብሎምን ኣብኡ እንተጠቃሊሎም ከይዶም ዘለው ተሓደ ናይ ሓደ ኣይዲ በመቕያርዮም ሶ እዚ ጉዳይ እዚ ሸለል ክንብላ ይግባእን ማለት እዩ ናይ ሎም ማዓንቲ ወሳን መልእኽቲ እዩ ቀጺልና ክንሕልፍ ኢና ከዛሩብና እዮም ደልዮም ታንዕልቶ ትበሃል ቦታ ዛ ኩሎም እንዳኸዱ ዝሰኣሉላ ቦታ ብዙሕቲ እያ ብዙሓት ካብዚ ኣኸይዶም ፎቶ ይሰኣሉ እዮም ንዕልቶ እዚኣ ንምንታይ እዮም ዝገብርዋ ኢሎሞም ንሰልጠነ ግርማይ ምእንታን ከናድድኦም ከምኡ ዝሰኣሉ ኢሎሞም ግን ሰልጠነ ግርማይ ከዓ ኣነኮ ኣይናደድን እየ ምክንያቱ ንዓድናሲ ናይ ቱሪዝም መብፅሒት ምዃና ብኣግባብ ኢኹም ትዛረቡ ዘለኹም ንስኻትኩም ያ ቱሪዝም ተኾይንኩም ምስ ቱሪስት ተኾይንኩም ምስ ወይ ከዓ መስሕብ ቱሪዝም ምዃና ኢኹም ትነግሩለይ ዘለኹም ክብል እዩ ሓንጭጩ ወይ ከዓ ባጩ ሓሊፍዎም ድሓር ኣብ ንዕልቶ ኮይኖም ኣይተ ዘርእሰናይ ግርማይ ሰላም ኣለኹ ደሓን ኣለኹ ይብሉ ኣለዉ ስማዕ ኣሎ ድዩ الحمد لله
الري كلهم كم يكنفوا فنكر تبقى حلفوا تبقى لنا تحنيو ما قشاتات جلي قرب نركا عدها هيدا عاوزة خوضة واري كان عارفه وقت كله هو هيدي بخوض يا مسؤولين هذه مسار هنا نستحن مسؤولين أنا ده بهوتيل تأثيري ليهم قبل كان مش واحدة ويلكم بس قلنا أيوه وخمي كم ما بيد تأثير قليل مساب هوتيل ليلي خمي كم ويلا أسجير وعملت ياسقيت وابزخونه تام مبرحتي الله عزبل كي عدس مبرحت رخيب كلا ليلو مو يلا مبرحت معبال الله بزي قلا يزبل زلون الصور مالتيو تماساساليتيا انويس الله إيو بهوت الله إيلو تقصل بيلنا نرئة حيل مكلهال سراويت أب تقراي قدم حجي ናይ ወታደራዊ ካምፕታት ዝነበሩ ቦታታት ተመሊሰ ኩንኖሚየ ክብል መግለጽ አውጽየሎ ማለት ወይ ከአገሊጾሎ ወታደራዊ ካምፖችና መቀመጫዎች በሙሉ በቅርቡ በቁጥጥር ስር እንደሚያውል ጀነራል አበባው ታደሰ አስታውቀዋል። ጀነራሉ እንዳብራሩት ይህ እርምጃ በክልሉ የሚገኝ ስትራቴጂካዊ የጦር ሰፈሮችን ወደ ቀድሞ የሀገር መከላከያ ተቋም ይዞታቸው ለመመለስ ያለመ ነው። ከዚህም ባሻገር ውሳኔው የህግ የበላይነትን ለማረጋገጥና የሀገሪቱን ደህንነት ይበልጥ ለማስጠበቅ የሚደረገው አጠቃላይ ጥረት ዋነኛ አካል መሆኑንም ጀነራል አበባው አክለው አሳስበዋል። ሐራይ እዚ ጉዳይ እዚ ብዙሕ እዩ እንዳዘራረበ ቀኒዩ እዚ እቲ ማእከላይ መንግስቲ ወይ ከዓ ሓይሊ ምክልኻል ነቶም ናይ ቀድሚ ሕጂ ዝነበሩ ቦታታት ናይ ሓይሊ ምክልኻል ኢትዮጵያ ክሕዞም ምዃኑን እቲ ግዝያዊ መንግስቲ ከዓ ምስኡ ስምምዕ ከም ዝበፅሐን ብዙሕ ግዜ ይዘረብ ነይሩ ንምንታይ እዩ ከምዚ ዓይነት ዘረባታት ተዘሪቡ ብስሩን ተውዕል ፕሪቶሪያ ታይ ዝብል ኣብቲ መሬት ትግራይ ማለት እዩ ናይ ፌደራላዊ ትካላት ዝኾኑ እንድሕር ዳ ኮይኖም እቲ ፌደራላዊ ትካል ይከታተሎም እንተዘይ ኮይኑ ግን እቲ ሓይሊ ጸጥታ ናይ ትግራይ ይቋጽሮም ድሕንነቶምን የውሕስ ማለት እዩ እዚ ክሳብ ተስምምዕ ዝትግበር ማለት እዩ ብድሕሪኡ ዝመጹ ቆጽሎም ነዚ ሳዕቤናት እዚ ሓላፍነት ዝወስድ እቲ ኣግረስ ገይረ ወይ ከዓ ነዚ ውዕል እዚ ጥሒሰ ከኣቲ ዝብል ኣካል ምዃኑ ነገረ መንገዲ ክዛረብ ይደሊ ማለት እዩ ካብዚ ወፃእ ዋላ ሓንቲ ዝተፈልየ ነገር የለን እንተኾነ ግን ብራኸሻው ያቅርባቶ ዘላ ኣብዚ ቀረባ መዓልትታት ፌደራል መንግስቲ ሰራዊት ምክልኻል ኢትዮጵያ ናብ ትግራይ ከኣቱ ትእዛዝ ከም ዘወረደን ግዝያዊ ምሕዳር ትግራይ እውን ኣብ ናይ ቀደም ካምፕታት ሰሜን እዚ ክሰፍር ከም ዝተስማዕምዕ እንተገይሩ ከም ዝተሰማምዕ እንተገይሩ ብዝተፈላለዩ ኣግባባት ይንዝሓሎ እዚ ከምዚ ዝመሰለ ዝተጣመመ ጉጉይ ሓበሬታ ሚስ ኢንፎርሜሽን ኤንድ ዲስ ኢንፎርሜሽን ማል ኢንፎርሜሽን ማለት እዩ ኣብ ሕብረተሰብ ናይ ምውዛዕ ስትራቴጂ ምንጭ ይኹን ከሳኻዕ ዝተደለየ ሽቶ ግልጽ ኮይኑ እቲ ዝንዛሕ ዘሎ ሓበሬታ ግን ፍጹም ሓሰት ምዃኑ ግዝያዊ ምሕዳር ትግራይ ክገልጽ ይደሊ ኢላ ግዝያዊ ምሕዳር ትግራይስ ከምዚ ኢሉ ገሊጹ ክትብል ከኣንሳ ገሊጻቶላ ማለት እዩ ስለዚ ሓበራዊ ስምምዕ የብሎምን ማለት እዩ ኦፊሻል መግለጽ ዋላ እኳ ይኹን በቲ ግዝያዊ መንግስቲ ግን ሓበራዊ ስምምዕ ይወጽሑን ብኸመይ መንገዲ ኢና ተመሊስና ክንቋጽሮ ኢና ዝብል ዘሎ ግን እዚ ከዓ ነቲ ሕጊ ናይ ምኽባር ስራሕ እዩ ዝብል መሊእኻ ሕጊ ናይ ምስራሕ እዩ ዝብል ናይ ምኽባር ስራሕ ንምስራሕ እዩ ዝብል ወይል 2013 ዓመተ ምህረት ተመሊስና ክንርኢ ከለና ሕጊ ናይ ምኽባር ስራሕ ብዝብል መንገዲ ዝተጀመረ ኩናትን ውግእን እዩ ነዚ ህዝቢ ኣሊቕዎን ናብ ሽግር ኣውሪዱን ዝኹለይ ናይ ጆኖሳይድ ግፍዕታትን በደላትን ፈጺሙ ነይሩ ናብኡ ይቕጽል ወይስ ሕጊ ተኸቢሩ ብኻሊእ ስምምዕ ክኸይድ ዝብል ኣብቲ ዝቕጽል ጉዳይ ግን ክንከታተሎ ንኸውን ብሰፊሑ ማለት እዩ እዚ ከዓ ክንሪኦ ኢና ኣብቲ ዝቕጽል ዘሎ ቪድዮ ኣዝየ ብዙሓት ዝኾኑ ትሕዝቶታት እየ ክነግረኩም ዝደሊ ማለት እዩ ፍልይ ዝበሉ ትሕዝቶታት ኣለውና እዮም ሚኒስትር ኣብይ ኣሕመድ እዚ ጉዳይ እዚ መድሓኒት ደሞዝ ነዳዲ ናብ ትግራይ ከይኸዱ ተኸልኪሎም ዝብል እዩ እዚ ክሳብ ክንደይ ናይ ዝኣክል ሓቅነቱ ገና መግለፂ ኣይተዋሃበን ብመንግስቲ ትግራይ በቶም ግዳማዊ ሚድያታት እዩ ከምዚ ዓይነት ሓበሬታ ዝመሓላለፍ ዘሎ ካብኣቶም ከዓ ብፍላይ ብዛዕባ እቲ ማእከላይ መንግስቲ ኢትዮጵያን ካልኦት ኣብ ናይ ብልጽግና ስርዓትን ዘለዎ ማለት እዩ ምስኣቶም ብዙሕ ዘይቃዶን ነትናታቶም ሓበሬታ ብዙሕ ዘይፈትዎን ኢትዮ ፎረም እዩ ማለት እዩ ብኢትዮ ፎረም ዝቐረበ ሓበሬታ እዩ ሶ ክሳብ ሓቂ ምዃኑ ኣይተፈለጠን መድሓኒት ካልኦት ናይ ቁሳቁስ ወይ ከዓ ደሞዝ ነዳዲ ዝበሃል ነገራት ግን ከይኸዱ ተኸልኪሎም እዮም ዝብል መንገዲ እዩ ዘሎ ኣብዚ ጉዳይ እዚ ከም ዝረኣኽዎ እንድሕር ዳ ኮይኑ ኣብ ማእኸል ዓዲ እውን ከምኡ ሕፅረት ነዳዲ ከም ዘሎን ብተመሳሳሊ ከዓ ዝኾነ ይኹን ናይ ነዳዲ ምህርቲ ብጣዕሚ ብሕፅረት ከም ዘጋጠመና ኣብ ዝተፈላለዩ ከባቢታት ርኤ ስለ ዘለኹ ምስኡ ዝተተሓዘ ወይ ክኸውን ይኽእል ወይ ከዓ ሓቃዊ ሓበሬታ እንተኮይኑ ኣብ ግዜ እዚ እውን ብተመሳሳሊ ነፂሩ ምስ ወፀ ወይ ከዓ ካብ እሙናት ምንጭታት ምስ ተረኸበ ማለት ወይ ከዓ እቶም ኮት ንገብሮም ወይ ሳይት ንገብሮም ሪፈር ንገብሮም ሲ ትክክለኛ ሓበሬታታት ምዃኖም ዝተረጋገፀ ሒዘልኩም ክመጽእ ማለት እዩ ቀጸላ ቢለ ኣብ ነቕርቦ ሓበሬታ እዚ ጉዳይ ከም ዘለዎ እንዲሁ
ግልጽ ዝኾነ ዘረባ እዩ ንሕናሲ ከመይ ገይሩ እዩ ነቲ ቦታና ሒዙ ንዓና ገዲፉ ወይ ከዓ ጥሒስና ክሓልፍ ዘይኸውን ነገር እዩ ዝብል ናይ ብራኸሾ ዘረባ እዩ ኤርትራን መዋሰኒ ኢትዮጵያን ኤርትራን ተባሂሉ ብትግራይ ዘሎ መዋሰኒ ክመጽእ እዩ ሕዚ እዙይ ንብዙሕ ሰብ እንታይ ፈጢሩሉ መስለክ በደንብ ነቲ በደንብ ዘይከታተል ሰብ ምን እንታይ ዘይሕልፎ ተሪኺዮ ሕዚ እንታይ ንምፍጣር ይመስለክ እዙይ ዳ ኤርትራ ይውጋእን ኢሎም ድዮም ክከላኸሉ ሕዚ ትመፅእ ሓቀ ንኤርትራ ክትብል ኢኻ ትመውት ዘለኻ ንኤርትራ ክትብል ኢኻ ትዋጋእ ዘለኻ ዝብል ብብልፅግና ገጽ ትፍጠር ዘላ ተራ ንሳ በደንብ ጌራ ተብርኽ ንብዙሕ ሰብ እውን ኣብ ዕንክሊልተቱ ጉዳይ ኮይና መፅያ ሕዚ ታያ ተባሂላ ኣይ በቃ ምሕላፍማ ክሓልፍሉ ባይዘወይ ክትሓልፍ እውን እንድሕር ኮንካስ ኣብ ምስ ሰብ ትግራይ ዘሎ መንግስቲ ተዘራሪፍካ ምክንያቱም ትማል ንግሆ ወፂኻ ዝኸድካ ባዕልኻ ኢኻ ናይ ፌደራል መንግስቲ ባዕሉ ወፂ ኸይዱ ውፃእ ዝበለ ኣካል እውን ኣይነበረ ተፈጢሩ ሓራይ ሙፃእ ጥራሕ ኣይኮነን ባይዘወይ ስለ ወፂ ስለ ዝኸደውን ኣይኮነን ሽዑ ምክንያታት ነይሮም ዝተፈላለዩ ምክንያታት ድሓን ግን ከኣቱ እዩ ማእኸላይ መንግስቲ ወል ከኣቱ እዩ ውግእ ክኽፈት እዩ ንበል ንሕና ማለት እዩ ውግእ ክኽፈት እዩ እቲ ውግእ ከዓ ኣብ መንጎ ኢትዮጵያን ኣብ መንጎ ኤርትራን ዝግበር ውግእ ሕጂ እውን ተመሳሳሊ ኣብ መሬት ትግራይ እዩ ዝግበር ማለት እዩ ኣብ መንጎ ትግራይን ኣብ መንጎ ኢትዮጵያን ዝግበር ውግእ ሕጂ እውን ብተመሳሳሊ ኣብ መሬት ትግራይ ዝግበር ኣብ መንጎ ትግራይን ኣብ መንጎ ኤርትራን ዝግበር ውግእ ሕጂ እውን ብተመሳሳሊ ኣብ መንጎ ትግራይን ኤርትራን እዩ ዝግበር ስለዚ ኣብ ሰለስቲአን ቦታታት እዛ ትግራይ ትበሃል ዓድናሲ ዓውደ ውግእ ምዃና ዘይተርፋ ጉዳይ እዩ እንድሕር ክዋጋእ እንድሕር ዳኣ ደልዩ ሓደ ኣካልሲ ንዓና ማእኸል ገይሩ ንዘይሓወየ ንዘይተፀገነ እሞ ከዓ ናብ ሽግር ንዘሎ ህዝቢ ኣብ ማእኸል ገይሩ ዝዋግኦ ውግእ ንምንታይ እዩ በብዓመቱ ኣብ 3 ዓመት ውሽጢ ኢንተርቫል ውግኣት ክኸፍት ደልዩ እዚ ጉዳይ እዚ ብጠቕላሉ እንታይ እዩ እቲ ከባቢ ዓውደ ውግእ ጌርካ ዕልምሉም ምትራፍ እዩ ዕልምሉም ምትራፍ ምንም ዓይነት ረብሓ ከም ዘይብሉ ምግባር ማለት እዩ ነዚ ጉዳይ እዚ እዩ ብዙሓት ሰባት ብዝተፈላለየ መንገዲ ከምዚ እኮ እዮም ኢሎም ዝትንትንዎ ማለት በፈርዞን ንክንረክብ ኢና ገለገለ ኣይኮነን መንግስቲ ኤርትራ ይኹን መንግስቲ ኢትዮጵያ ነታ ትግራይ ትበሃል መሬት ዝደልይዋ ዘሎ ዓውደ ውግእ ምግባር እዩ ተጋሩ ከዓ ንሕና ዓውደ ውግእ ክንከውን ኣይንደልን ሚሎም ምጭራሕ እዩ ዘድልዮም ዓውደ ውግእ ክትኮኑ ኢኹም ዝብል ተልዩ ክዋግኡ ኣለዎም ማለት እዩ ተመሳሳሊ ኣይንዋጋእን ኢልካ ንዕኡ ነቲ ውግእ ምዕፃው ማለት እዩ ምትራፍ ማለት እዩ ብኸመይ بسلامه መንገዲ ሕጂ ተዛትዩ ገለገለ ዝበሃል የለን እንድሕር ዳ ሞቢላይዜሽን ናይ ሓይሊ ምክልኻል ናይ ሓንቲ ዓዲ እንድሕር ዳ ክንቀሳቀስ ኮይኑ ፍቃድ ናይ ታኽልል ኣይኮነን ዘልዮ ማለት እዩ ዋና ወሳነ ዝበሃል ወፀጥታ ናይ ታኽልል የድልዮ እዩ ሓላፍነት ናይ ትኽልል ክወስድ ክኽእል ኣለዎ ማለት እዩ የድልዮ እዩ እዚ ኣብቲ ናይቲ ብኽልል ደረጃ ዝግበር እዩ ተዘይ ኮይኑ ግን ኣብ ምንቅስቃሱ ኣብ ምውፋሩ ኣብ ምውዝዑ ኣብ ምእዛዙ ኣብ ምንቅስቃስ ካብ ቦታ ናብ ቦታ ወዘተ ስልጣን የብሉን استجدبن استدرتني بتسرعت منقسط مالتي ندحر كم جي عينت بتحق منقسط مالتي ندحر بخم جي عينت صغير كوينو حجون فلاليخا نصاصيل كان يموقع كيدو خون يخليو ويوم بتمساسالي كملس انت لو نعخاتا كم زغبرا كيتفلطنيخا بسرون وحسناخا انتي مخانونا يتفلط سلازي كاب قديم كاتغمت كاب مصاخا تلقحسي تحجي هابن كون زغل ነገር نارأخا مفرادي زحاشه مالتي سو امبيتان خوينات بتقلل لا يخجل زلو تهزب مالتي نخلو خوينات امبي خبر زلو نسلستيو شنخ زمص من حزب تግራይ صبح حسابي لولو ኢሊት ወሎ ክሊክ ወሎ ክላስ ወሎ ዘይገድስ ግን ተፈጢሩ ለሎ ካባል ታዓይነት ይመስለካ ካብ ስቃይ ህዝብ ትግራይ ፕሮፊት ልገብር ኮይኑ እዩ ተሰሪሑ ለሎ ሶ ውግእ በጣም ሃፍታማት ልገበሮም ጀነራላት ሃፍታማት ልገበሮም ስለስልጣን ሃፍታማት ልገበሮም ሰብ ሃፍቲ ኒዮ እዮም ኣብ ትግራይ ስለዚ ቤዚክሊ بتوم خزنا وقعهم لنا سبعات هذا وكل جبر تجراوي التأثر جنزب خويني إلى الرأي هذا زي ودي شابا لو وزنا ربو إليه ودي شابا كم حدا وتر خالي وتر لا خد ماسي تحمي بفتنة يوت شوفير لوست على تامكين على almost كقلبت إله حتى مو وشتل له سبعات حتى سرعات الزباط عايزي قلبت أنا كويو حدا قول له يلوم ولت ردات مالتي نوع قلبت أنا وعلو مكينة يتايتي كوميلو مالت لتردات شو حموش تغرشين ترانسبورت واقع لتردات كم تسافرت كلهم حموش تغرشتات خوينا ميم الرأيو أوكي سرعات مخانة وانت رسيعهم أوكي يا علو مكينة ندفلس فيلو صبوح حبريت أيو
إذا حبريت أنت أيو حصر بيلو قاليت أوكي أنت تقلبت اسمكين إندي أيلوم نتوم تسافرت نعقوه مالتي توم عدنا كنواقعنا زبلون توم نوق نفكرنا زبلون توم مسكالي خوينا كنواقعنا زبلون كم زي أيام كم تي فوتورينو ويك أخم تحقق جزاي حقاز الشوفير زولو زقورو تتقلبت اسمكين إندي أتقام يقولون ولا توم زموت زولو بزي قدس مالتيو كم باليوم زبلو زي أتصبغت حبريتان تصبغت مجلس إتنيا بايزوي كابوج زترفو حيلتات اللو أشحن إشحات مئتاتن كنا قرأكم يقصد بله دكتور تيدروس حنوم جبر يسوس فيريفايد زخونة بيجوم ويكأنا في فيسبوك أكاونتهم زي صحيفهم كوينات ترفو موتيو تفقاتيو مفنقاليو تأميتيو زيوم طرحيو بوليتيكاوي مفتحي كل جزء قالوا كل جزء توفي أي فلتن نايب حق الججنا زبحال سب نسلام يمرز نسلام عدل نهاب ججننت كاي حتتيو مغنياتو نسلام او منقدي عدل نختبسي ججننت يزحتت ججننت مالت انتاي مالتيو اتي ربحها بخالي ربحها بمغيار ربحان كومباراتيف ادفانتيج بتحاد وغن وي كا حدا غدايسي لك كتمرص انديخا اب ايكونومي خاتي تايم زبلو مالتي ايكونومكس opportunity cost زبلو مالتي حدا نجر مس مرصكا اب كند خدو اتت زي تمرص ነገር ሲኢንካ ከም ዘለኻ ትፈልጥ ኢኻ እንተኾነውን ግን ከምዚ ዓይነት ኮምፓራቲቭ አድቫንቴጅ አሊካሲ ናይ ባዕልኻ ዝኾነ ብልጫት ወስለሉ አንፈት ወይ ከአሸነኽ እንድሕረልካ ኣብዚ ሰዓት እዚ ጅግንነት ናይ ሰላም የድል ይን መባሊ ጅግንነት ናይ ሰላም ማለት እወ ሂብካ ብምቕባል ብምትእምማን ተሳዒረ ዝብል መንፈስ ዘይኮነ ወይ ከአት ንሕናት ጅግንነትና ተወሪሽና ይዝብል ናይ ቀደም ህልኽ ዘይኮነ እዚ ዒስራ ሰብ ከድሕና ይክእልን نحن قدم جوغانينا نيرنا حجوم بجغنتنا انا نقصل زبل زخون يكون تواقعي حيال تواقعي ندا تفحف موداتو اب شجر يزودق بزحات مكحات حيلتات عالم بزحات مكحات منقسات عالم ابز حصر اوان نخودقو مخنيات كاب زخونم ነገር እንታዩ እቲ نحن حيالاتنا بحيلها كل ነገርና ተግበርና ክንቅጽልና ዝብል እዩ بزحات ናይ ዓለምና ሕጂ حيالات ግን بخوينات ዘይኮነስ ብጥበብን ብዲፕሎማሲን حيالات ዝኾነ ካብ እንታዩ ብትዕግስቲ بمرددا بمسممع نوح اوان كان حدا ነገር بزي مسلكاي سلام نخلشو بزغبرو وعدتن بزغبرو ملوواطن اتي اكسچنجوم ناي سلام لووتي سو ازي جغننتي حتتيو مال تبعتي حتتيو حجن سلام كتبل كلخا you are losing something to gain something ስለዝኾነ ኣብዚ ኻ no gain without pain الله በተሓደ ወገን ኮስት እዩ ይውደልካ እዩ ማለት سو ዙ ጉዳይ እዚ ብሙሉ በተቀላሉ ተረዲኻ ንጅግንነት ይሓትት ይዝብል መልእኽቲ እዮም መሐላሊፎም እታ ኩሉ ግዜ ኣነ ዘመሐላልፋ ያ ብዓብይ ምሁር ተዘሪባ ማለት ዝተፈለየ ነገር ግን የብላን ንሶም ዓብይ ምሁር እዮም መራሒ ውድብ ጥዕና ዓለም እዮም ሽደን ካሱ ኢላ ብሓንተን እሽለ ስቱዲዮ ኮይኑ ዘረብ ሰብዩ ሶ ዋት ኤቨር እቲ ዘረባ እዩ ዝድለ ንሰላምሲ ጅግንነት የድሊ እዩ ሕፅረ ቢላ ነገረኩም እዚኣ ንሶም ዝበልዋውን ተማሳሳሊት ያ ማለት እስኪ ንቐጽል ናብ አማኑኤል አሰናሲ ካብ ሰልጠነ ወይ ከዓ ተፈታዊ ክመሃር ኣለዎ ዝብል እዩ ሓይሊ ፈታዊ ህዝቢ ኤርትራ ኮነ ይኽእልን እዩ ትክክል ከመይ ገይሩ ህዝቢ ፈታዊ ብሻዕብያ ቀዳማይ ፀላእና ህዝቢ ኤርትራ ቀዳማይ ፀላእና ህዝቢ ትግራይ ኮን ከም ሻዕብያ ምድንጋት ፀረ ተኣምሪ ካበይ ከተምፅኦ ከም ትኽእል ምስ ቀዳማይ ፀላእኻስ ከመይ ጌርካ ክትደናገፅ ብካልእ ባህላ ግን ዝኾነ ሰብ ምስ ሻዕብያ ዝደናገፅ ፀላኢ ህዝቢ ኤርትራ እዩ ሰልጠነ ግርማ እዚ አይሉ ለባን እዚ ትክክለኛ ፖለቲካ ሳይ ስለዚህ ናይ አማኑኤል ኢያሱ እንታይ እዩ ታይ ዝንሄ እንታይ ካንህ ነግረካ ዶ ሓደ ግዜ ዓውዓው ስለ ዝበለ ጥራሕ ክስታይ ዝኾነ ዶ ዝመስሎ ፖለቲከኛ ንሄ ሰለጠ ዝመስሎ ዝኾነ ዝመስለኒ ዚኣስ ሲምፕል ሎጂክ እያ ቀዳማይ ፀላእኻ ኢሳያስ ተኮይኑስ ኢሳያስ ዝደናገፅ ኩሉ ፀላኢኻ ሕሜት ነኤር ጽቡቕ ሕሜት ዝበሃል ዘብዚኣ ዘሎ ከዓ ኸሲስዎ ኣሎ ማለት እዩ ንመንግስቲ ኤርትራ ተኸሲሱ እዩ ዘሎ
ዝተኸሰሰሉ ምክንያት ክትፈልጥዎ ኣለኩም ማለት እዩ ኩሉ ሰብ ክፈልጦ ኣለዎ ትራይ ክስስ ከም ዘሎ ተገሊጹ መራሒ RSF ጀነራል ሓምዳን ዳግሎ ሕመትን ኣብ ካምፓላ ብምእታው ምስ ፕረዚዳንት ሙሴቨኒ ተራኺቡ ከም ተዛተየ እውን ተገሊጹ ኣሎ ኤርትራ መጠን ኣልቦ ሓገዛት ተተኮስትን ድሮናትን ንሰራዊት ሱዳን ከም ትህብ ዝገለጸ ተኣዛዚ RSF ኤርትራ ንሰራዊት ሱዳን እንተዘይትሕግዝ ኣብዚ እዋን ካርቱም መሃልና ክብል ከም ተዛረበ እውን ተገሊጹ ጽቡቕ እዚ ከሳሳይን ተኸሳሳይን ኮይኖም ቀሪቦም ዘለዉ ክልተ ኣዝዮም ፍሉያት ሓይልታት ናይ ሱዳን እንታወት እዮም ኢልኩም ትፈልጡ ማለት ክሳብ ክንደይ ዝኣክል ኣፍሉጥ ኣለኩም ሕጂ ተማሊ ካብ መጽና ንዝነበረ ሓንቲ ርእይቶታት ሲ ወሳኒት ርእይቶ እያ ኣንጻር ረብሓኻ ኢኻ ትቃለስ ኢሉ ነይሩ ሓደ ሰብ ንዓይ ማለት እዩ ወል ብዛዕባታ ናይ ኢማራትን ናይ ዓረብ ኢማራት ማለት እዩ ናይ ስዑድ ዓረብን ዘቕረብኩዋ ጉዳይ ነይራ ሕጂ ኣፈላለዩን ምእንታ ሰብ ክርድኦ ታየን ካብ ክልቲአን ዝድለ ንምንታየን ክልቲአን ኣብ መንጎ ሪያድን ኣብ መንጎ ዱባይን ዝገብሮ እንሕንሕ ንዓና ጸላው ዝገብሮ ንምንታይ ኢኸ ቲ ኢኮኖሚ ክሳብ ክንዲ ዝኣክል ናታተን ኢኮኖሚ ንዓና ሃፈጽታ ናይ ተሓውናትናቶም ኢኮኖሚ ናትናቶም ባእሰሲ ንዓና ክጸልወና ዝኽእል ዝብል ነይሩ ኣብዚ ጉዳይ እዚ ብተመሳሳሊ ንዓናን ንኻልኦትን ጸሉ ጉዳይ ስለ ዘሎ ክንዘራረበሉ ይግባእ እዩ ማለት እዩ ሶ ሓበሬታ ከቕርበልኩም ኣብ ሎም መዓንቲ ኣብዚ ናይ ሎም መዓንቲ ጉዳይ ካብ ዘቕርበልኩም ሓበሬታታት ሓደ ታ እዩ መሲልኩም ንምንታይ ይዋግኡ ዝብል እዩ መን ከዮም ዝዋግኡ ዝብሉን ሓበሬታ ከቕርበልኩም እቲ ኩናት ኣብ መንጎ ክልተ ላዕለዎት ኣዘዝቲ ሰራዊት ሱዳን ይዝካየድ ጀነራል ዓብደልፈታሕ አልቡርሃን መራሒ ሰራዊት ሱዳን SAF እዩ ንጀነራል መሐመድ ሓምዳን ዳጋሎ ሓሚድቲ ነቲ ሕጂ ዛረብ ዝረኣኹሞ ከዓ መራሒ ፈጠን ደገፍ ሓይልታት ወይ ከዓ ራፒድ ሳፖርት ፎርስ ዝበሃሉ ወይ ከዓ RSF ዝበሃሉ ሓይልታት እዮም ዝዋግኡ እዚኦም ክልቲኦም እንታይ እዩ ስልጣን ምምንዛዕ እዩ ክልቲኦም ጀነራላት ኦማር አልበሽር ካብ ስልጣን ንምውራድ ብሓባር ሰሪሖም ነይሮም ተኾነ ግን ድሕሪኡ ኣይተስማዕምዑን መን ይእዘዝ ኣብ ዝብል ስምምዕ ክበጽሑ ይከኣሉን ምውሃድ ሰራዊት እቲ ዝዓበየ መሰሓሓቢ ዝመፀ ጉዳይ RSF ናብቲ ስሩዕ ሰራዊት ናይ ሱዳን SAF ንምጽምባር ስምምዕ ምስ ተገብረ እዩ ሕጂ እቲ ሱዳኒዝ ኣርሚ ፎርስ ዝበሃል SAF ኣብ ውሽጢ 2 ዓመት ክጽምበሩ ኣለዎም ኢልዎም ነቶም RSF ማለት እዩ ንሳቶም ግን 10 ዓመት የለና ብምባሎም እቲ ምስሓብ ናብ ኩናት ተቐይሩ ቁጠባዊ ረብሓ ክልቲኦም ወገናት ኣብ ሃገር ዘሎ ሃብቲ ወይ ከዓ ወርቂ ከም ዕድል ጌርካ ምጥቃሚ ስለዚ ንወርቂኦም ዝዋግኡ ዘሎ ወይ ላብ ትግራይ እውን ወርቂ ውግኣት ይካየድ ኣሎ እንዴ ብተዘዋዋሪ ኮይኑ እምበር ኣብዚኦም እውን ግን ርእዩ ብዝኾነ መልክዑ ቁጠባዊ ረብሓ ናይ ተዓዲ ንምሓዝን ብፍላይ ከዓ ወርቂ ንምኽዕባትን እቲ ኣዛዚ እቲ ዝለዓለ መሪሕነት ዝረኸበ ወይ ከዓ ካብ ክልቲኦም ኣዝዩ ዝሓየለ ካብ SAFን RSFን ማለት እዩ SAF ማለት ሱዳኒዝ አርሚ ፎርስ ማለት እዩ እቲ ናይ ሱዳን ሓይሊ ወታደር ማለት እዩ እቲ ከዓ ራፒድ ሳፖርት ፎርስ ዝበሃል እዩ ዓድታት ከዓ ነዞም ሰባት እዚኣቶም ብዝተፈላለየ መንገዲ እን ዝድግፍኦም መጓሃርት ዓድታት ኣለዎም እየን ስለዚ ትውግእ ዝካየድ ዘሎ ብፕሮክሲ ዋር ማለት ብተወከልቲ ኣቢሉ እዩ ዝካየድ ዘሎ ሳልሳይ ወገን ሓይልታት ኣብ ዝውግእ እዚኣትየን ይፍትፍት ኣለዋ እየን ወይ ከዓ ይህውኻ ኣለዋ እየን መን እየን ነቲ ውግኣት ዝህውኻ ዘለዋ ምናልባት ኣፍልጦ ክህልዎ ዝደሊ ሰብ ክህሉ ስለ ዝኽእል ማለት እዩ ንሱ ከዓ ከም ዘስዕብ ገይረ ከቕርበልኩም ማለት እዩ መን ይሕግዝ ወፃኢ ሓይልታት ንሰራዊት ሱዳን ወይ ከዓ SAF ዝበሃሉ ዝድግፉ ግብጽ በዓባያ ትድግፉ እያ ግብጽ ንስሩዕ ሰራዊት ሱዳን ከመረጋጊ እያ ትርእዮ ብተወሳኺ ምስ ኢትዮጵያ ኣብ ዘለዋ ምስሓብ ኣባይ ወይ ከዓ ዓብይ ግድብ ህዳሴ ዝበሃል ማለት እዩ ንዑ መልኪታ ሓጋዙ ኮይኑ ትረኽቦ ንSAF እዩ ማለት እዩ ነቲ ሱዳኒዝ አርሚ ፎርስ ስለዚ ግብጽ ነዚኣ ትሕግዝ ማለት እዩ ስዑድ ዓረብን ቱርክን ነዚ ይሕግዛ ዝተፈላለዩ ዲፕሎማስያዊ ወታደራት ደገፍ ሂባ ኢራን ኣብ ቀረባ ግዜ ንSAF ድሮናት ብምሃብ ክትሕግዝ ጀሚራ ኣላ ንፈጣን ደገፍ ሓይልታት ወይ ከዓ RSF ዝድግፋ ሕቡራት ዓረብ ኤሚሬት ተማል ነገረኩም ነይረ ነዚኦም ይድግፋየን ብመንገዲ ሊብያ ወይ ቻድ ቢለን ድማ ወታደራዊ ደገፍ የቕርባ እየን ማለት እዩ ግን ነዚ ጉዳይ እዚ ዳርጋ ሙሉእ ብሙሉእ ዩናይትድ ዓረብ ኤሚሬትስ ክሒዳት እያ ማለት እዩ RSF ኣይድግፎን የለ እያ ሩስያ ጉጅለ ዋግነር ዝበሃሉ ኣለዋ ዋግነር ምስ RSF ብምዃን ወርቂ ኣብ ምውፃእ ይተሓባበሩ ነይሮም እዮም ስለዚ ሊብያ ጀነራል ሓፍታር ማለት እዩ ንRSF ናይ መሳርሕን ነዳድን ቀረብ ከም ዘመሓላለፍ እዩ ዝእመን ንምንታይ እያ ሩስያ ኣብቲ ጉዳይ እዚ ብጀነራል ዋግነር ኣቢላ ትሕግዝ ዘላ ማለት እዩ ወርቂ እዩ ስለዚ ንወርቂ ክሳብ ዝኾነ እዋን ንRSF ሓጊዛ ወርቂ ተወስድ እያ ትደሊ ዘላ ካልኦት ሓይልታት ከዓ ብተመሳሳሊ ከከም ጠለበን ናብዚ ኢደን ሓዊሰን ኣለዋ ኢትዮጵያን ኤርትራን ናብዚ ጉዳይ እዚ ከም ዘለዋ ኣብ ዝሓለፈ ሰሙን ኣብ ሰራሕናዮ ቪድዮ ተራእዩ እዩ ማለት እዩ ይሕግዝኦም ኣለዋ እነዞም ሓይልታት እዚኣቶም
እዞም ሓይልታት እዚኣቶም ብዘየገድስ ንዓዶም ዋላይ ዋጉ እኳ እንተሃለዉ ኣብ መንጎዚ ዝተፈጠረ ንሕንሖም ግን ነቲ ህዝቢ ሱዳን ንመን ክመርጽ ከም ዝኽእል ኣዝዩ ኣሸጋሪ እዩ ኮይኑዎም ዘሎ ማለት እዩ ንምንታይ እንድሕር ዳኢልኩም ብፍላይ ካዚ RSF ዝበሃል ራፒድ ሰፖርት ፎርስ ኣብቲ ዝሓለፈ ናይ 2013 ዝነበረ ዝተኻየዱ ውግኣትን ካልኦት ዝገብሮም ዝነበረ ሕጋዊ ዘይኮኑ ናይ ዓመፅ ደቂ ኣንስትዮ ምቕታል ደቂ ሰባት ዘርኢ ምጽናት ወዘተ ዝበሃሉ ኤትኒክ ክሊንሲንግ ኣብ ዝበሃል ነገር ተዋፊሩ ጸንሐ እዩ ዝብል ዓበይቲ ክስታት እዩ ዘለዎ ስለዚ እዚ ክስታት እዚ እንሃለዎ ነዚ ተቐቢሎም ከዱ ኣይደልዩን እዮም ነቲ SAF ዝበሃል ከዓ ከምኡ ብተመሳሳሊ ነቲ ናይ ቀደም ዝነበረ መንግስቲ ነቲ ብግዕዚናን ብኻልኦት ነገራትን ዝሕመ ዝነበረ መንግስቲ ናቱ መንግስቲ መቐጸልታ እዩ ወይ ከዓ ናቱ ደጋፊ ኢሎም ስለ ዝኣምኑ ሱዳናውያን ኣብዚ ጉዳይ እዚ ፈሕብትን ኢሎም እዮም ዝርከቡ ከም ዜጋ ሱዳን ኣብ ጸገም እያ ትርከብ ማለት ከም ዓዲ ሱዳን ኣብ ጸገም ትርከብ ሱዳናውያን ከዓ ኣብ ዝለዓለ ሽግር ይርከቡ ነዚኣቶም ከዓ ዝድግፉ መንግስታት ናትና መንግስታት እዮም እንታይ ንኽረኽቡ ይድግፉ እንድሕር ዳኢልኩም እቲ ከምዚ ዓይነት ነገር ስለ ዝናፍቕዎን ስለ ደስ ዝብሎምን ብጠቕላላ እቲ ድራማ እዚ ክሪእዎ ደስ ስለ ዝብሎም ዛስዋይ ከዓ ትኽሲ ቀሪቡሉ ዘሎ ማለት እዩ ንፕሬዚዳንት ኢሳያስ ኣዘዝቲ ሰራዊት ኤርትራ ኣብ ፖርት ሱዳን ብምዃን ንናይ ሰራዊት ሱዳን ቁልጥፍ ናይ ሎጂስቲክ ደገፍን ናይ ድሮን ከቢድ ብረትን ሓገዝ ብምሃብ ድሕረ ምስርሖም ካብ ካርቱም ክንወፅእ ተገዲድና ኢሉ ኣብ ሱዳን ኮሎምብያን ዕሱባት ወተሃደራት ኣብ ጎኖም ኮይኖም ክዋግኡ ምጽንሖምን ዝሓበረት ተቃዋሚ ሓይሊ ሱዳን መሬት ሱዳን ናጻ ምውፃእ ምዝተፈላለዩ ወገናት ክሻረኹ ምጽንሖም ኣይሓበአን ምስ መራሒ ዩጋንዳ ካብ ዘይጸንሐ ዝነገረሉ ሕሜቲ ዩጋንዳ ኣብ ጎኑ ኮይና ንናይ ሱዳን ሰራዊት ኣብ ምስዓር ክድግፎም ምዃኑ እኳ እንተዘይገለጸ ናይ ምብራቕ ኣፍሪቃ ሃገራት ደገፍ ከም ዘለዎ ምጥቃሱ እውን ተሓቢሩ ኢትዮጵያ ኬንያ ደቡብ ሱዳን ኣብ ጎኑ RSF ከም ዝኾና ናይቲ ወገን ወኪላት ክጠቕሱ ዝጸንሑ ኮይኖም እተን ሃገራት ብወግዒ ጽግዕ ሒዘን መግለጽታት ክህባ ከም ዘይተረኣዩ ዝግለጽ ሓራይ እታ ቅጽለ ቢላ ናይ መወዳእታ ንሪኣ ቪድዮ መወዳእታ እዩ 2 ሰዓት እያ ትወስደላን ኣስመራ ንምእታው ዝብል ሕጂ ታፈኸራ ከም ዘላታ መጽያ እንድሕር ዳ ቁርጥ ስጋ ምልዓኻ ዘይተርፈካ ኮይኑ ከምዚ ጌርካ ክትፍክር ዘለካ ባይዞይ ጥረ ስጋ ምልዓ ተጀሚርካ ምፍካሩ ሕፅረ ብልካ ክትፍክር ኣለካ ወይ ነቲ ህዝቢ ክትታሎ ክትክእል ኣለካ ከም እንዳተባሃልና ኢና ኣብዚ ኣቲና እና ንጭቡጦ ኢና ዘለና 4 ኪሎ ይበሃል ነይሩ ትማሊ ከምኡ ይብለና ነይሩ ማለት እዩ ሎም ዓንተኻ ነስመራ ከምኡ 2 ሰዓት እያ ትውድእ ኣላ ይብለና ኣሎ ንሕና ናብቲ ንኸይድ ናብዚ ንመጽ እዚ ትገብሮ ዘለኻ ጠጠው እንተቢልካ እዩ ጽቡቕ ነይሩ ብዝኾነ ግን በቃ ደስ ይዝብለኒ ከምዚ ዓይነት ዜናታት እዩ ይዝብለና ዘሎ ዝሓላፊ ኣብታ ኣኼባታቶም ተቆኒዩ እዩ በቃ 2 መዓልቲ ዝወስደና 2 ሰዓት ዝወስደና ወዘተ 2 ሰዓት ወስደልና ኢለን ዝጀመረ ዓድታት 2 ሰዓት ዝውድእ ውግዕ ሕሊፈና ይፈልጣን ወይ ኤክስፔክት ተገብረ ምናልባት ዝሓፀረ ውግእ ተኻይዱ ክኸውን ይኽእል እዩ ተዘይተጋግየ ዮም ኪፑር ዋር 6 መዓልቲ ኹምታት ገለ ኹምታት ነይሩ ዝፈልጦም ዝክሮም ኣብዚ ግን የለን ብፍላይ ኣብቲ ናይ ሎም ዘሎ እዋናት ብዙሓት ሓይልታት እናኣተዋ ዝፍትፍታሉ ስለ ዝኾነ እዚ ጉዳይ እዚ ከዓ ዝተፈላለዩ ዓድታት ነቲ ናይ ዓለም ለኸ ንግዲ ሰፕላይ ቼይን ዲስተርብ ዝገብር ኢለን ድሕሪ ኣሚኖኖ ብሓደ መዓልቲ ፅርግር ገቢለን ከጥፎ ይኽእል እየን ኣይ ፀገም የብሉን እዚ ዋላ እንዳተዋግኡ ዘለኣለሞም ኣብ ቁፅል ይኽእሉ እዮም ድሕሪ ዳኢለን ከዓ ዌልካም ኢለንኦም ስለ ዝቕፅላ ወይ ከዓ መሳርሕታቶም ስለ ዝሸጣሎም ነዳዲ ስለ ዝወስኾኦም እትውግእ ጠጠው ክብል ኣይክእል ጠጠው ኣይብልን ዘይብል ክብል እዩ ኢልካ እንድሕር ዳ ነጌርካና እንታይ ኮይኖም እቶም ኣብ ጎኒ ዓድና ዘለዎ ውግኣት እንታይ ኮይኖም ጠጠው ዘይበሉ እንታይ ኮይኖም እቶም ናይ ሱዳን ውግኣት ጠጠው ዘይበሉ እንታይ ኮይኖም እቶም ናይ በዓል ሲርያ ኢራቅ እስራኤል ፓለስቲን ካልኦቶም ዘለዉ ውግኣት እንታይ ኮይኖም እቶም ናይ ሩስያ ዩክሬን እንታይ ኮይኖም ጠጠው ዘይበሉ ምክንያቱ ደገፍቲ ኣለዎም ኣብዚ ፕሮክሲ ዋርስ እዮም ዝካየዱ ስለዚ ናብኡ እዩ ክወስደና በል ዝብል ዘሎ እምበር ናይ 2 ሰዓት ዝበሃል ውግእ የለን ናይ 5 ሰዓት ዝበሃል ናይ 2 ዓመት ብስሩን ኣይፍለጥን ቴሊ ፍራንክልስ ኣይግመትን እዚኣት ሓቂ ትግራይ ትጭናቕ ነይሩ ዝተኻለ መጠን ትግራይ ናይ ኩናት ትግራይ ዘይትኾነ ኩነታት ይፈጠር ክንቀሳቀስ ዝኽእል ነይሩ ኖ ኣይድሌት ክገብር ያለካ ገብር ዘይገብር እንታይ ጉዳይ ተዋና ድሌት ግን ኤርትራ ካልኩሌት ዝገብሩ ብደንብ 50 ዓመት 60 ዓመት ዝጠበቡሉ ምሻዕበ ናይ ሕፃ ናይ መከላከያ ሓይሊ ተዝህሉ ዓዲ ፍልተ ዓዲ በራኽ ተዝህሉ ድንገት ኢንጌጅመንት ተልዩ ኣስመራ ንምእታው ናይ ሰዓታት ስትራቴጂክ ዴፕስ ዝብሉ ወታደራት ሶ ስትራቴጂክ ዴፕስ ናይ ኤርትራ ትግራይ ለውለስ ክትኾን ኣለዋ ፀላእካ ክተርሕቆ ትብል ኣለካ ዝተኻለ መጠን እውን ተተቐሪሩ ትግራይ ናሞትናስ ናይ መከላከያ ሓይሊ ክዳኸም ተገይሩ ይነበረ ብብለን ቀርናስ ይኾኑ
زي أتكلم زي عدم تايت خبرك هذا التجربة إذا تحسب زي يخبر المرضى نو حراي مساعتها خ مسكرك خ تودي دي شعوب دحريو زمص صعبيناتك علي خيدك تفلط ديخا اي فلطونيو اي فلطوني يكون كيدو يمبري فلطيو مهنياتون سو بزح ነገር ይፈልጥ ይተሰባይ ስለ ፍልጠቱ ምንም ዘጠራጠር ነገር ይብልን አና ማለት ፍልጠት ሞሊዩ ተኾነ ግን ብዙሓት ክሕደታት አለው ብዙሓት ጥልመታት አለው ዞም ጥልመታትን ዞም ክሕደታትን እዚኣቶም አሳውየርካ ውግም ውላዕዩ ምስተወልዕኸ ዌልካም ክትመጹ ትኽእሉ ሓይልታት እንሆ ሜዳ እንሆ ፈረስ ኣብ ዓድና መጽኢኹም መሳርሕታትኩም ክትፍቱን ትኽእሉ ኢኹም ዌል ንሕና ከም ህዝብታት ዘይኮናስ ከመናጹ ቤተ ፈተነ ክትገብሩና ድልዋቲና ማለት እዩ እዚ ኸኣዩ ብስነ ስርዓት ተዋዲዱ ንዓና ማለት እዩ ብጽቡቅ ቃላት ተኸሓሒሉ ናይ 2 ሰዓታት ናይ 5 ሰዓታት ወዘተ ብዙብሉ ብዝተፈላለዩ ብወገን ጽምዶ ዝመስሉ ብገለ ዝመስሉ እንዳተኸሓሉ እንዳተሰኣሉ ዝቐርቡልና ዘለው ካብዚኣቶም ዘተርፍ ሓይሊ ስለዚ የለ ሓያል ዝበለ ሓይሊ ከም ተቀድም ዝተባለት ያ ጅግና ያ ዝበለ ኮሬጅ ማለት ኮ ተባዓት ማለት ክሓትት ይሓተን ዝበለ ከመይ ገርና ታወገዝ ከም ዘተርፋ ዝጻዕረን ሞርካ ናቱ ፕራይድ ናቱ ክብር ቀኒሱ ነቲ ህዝቡ ንሰላሙ ንዘላቕ ሰላም ዝሰርሕ ንሰብ ምዃኑ ነገረ መንገዲ ክሕብረልኩም መደሊ ወል ድሕሪ ዳንዲራ ይተቆሊሉ ኺናት ዝጀመረ አካል ንዓናውን ክልክመና ከም ምዃኑ እኳ ተፈለጥና ኣዮ ወጻካን ከም መባል ንልዓል ግን ዓቕሚ ስለዚ የለ ተልዩ ኸ ክንርእና ሽዑ ጠጠው ነብለሉ ማለት እዩ ተልዩ ኩሉ ክንጥቀሚና እንተዘየሉ ግን ዓቕምና ንሱ እንድሕር ኮይኑ ኣየለካ ንኽንብሎ ንኽእል ነቐደም ማለት እዩ እዚኣ ምኽርና ናይ ሎም ሓንቲ ነዛ ቪድዮ እዚኣ እንድሕር ዳ ተኸታቲልኩም በኣግባቡ ሰናይ ሓሳባትኩም ግለጹ ርእይቶ ጻሓፉ ደስ ይልኩም ደስ ዝብል ርእይቶ ደስ ዘይልኩም ደስ ዝብል ነቐፌታ ወይ ከዓ መእረምታ እንዳጻሓፍኩም ክትከዱላቦ ልዋም ቅን ኾነልኩም ከእምነ ቻው ደህና ቀንብታ ጉድ ላይት ደህና ሕድርታ ሓዋተይ ማንስቱ እዩ